ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰው ዝናነይና ደስ ዝብሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስኪ እዚ ካሊእ ኣይትሕሰቡ፣ ይመሃር እየ ዘለኹ ይብለና ኣሎ ዘሎ ሓውና። ከይትሓስብዮ ከይትሓልምዮ ካልእ ክርኢ እሙን እዩ ልበይ ግዜንኪ የማን ዝቕለስ መዓዛ። ማለት ይመሃር እየ ዘለኹ። እዋ። ስራሕኻ እናሰራሕኻስ ይመሃር እየ ዘለኹ። እዋ። ወቕዒ ተበለስ ኣይውዕሎን ይኾን ኣነ ኣብ ሓቢታት። ንስኻ ሕማቕ ነገር ኢኻ ትመሃር ኣለኻ። ኣነ እኮ ጽቡቕ ነገር እኮ ይከረየና መሲልኒ። ደላይ ፍቕሪ እመኒ ባይ። ነውራም በዓለገ። ጠራጠሪ ኣይትስግእኒ እመኒ እመኒ እመኒ። ወደይ ጽቡቕ ነገር ለይትመሃር። እመኒ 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 እመኒ። ኧረ ላሽ። ኣየቑፀርኩን ሓደ። ጽዩቕ ኢኻ ናይ ብሓቂ ጽዩቕ። እሺ ኣብዚ ኸ እስኪ ሕበእዋ በጃኹም ናይጀርያ ከይወስድዋ ነዚኣ እውን። ኣረ እዚስ ይውሰዱና በይዛኹም ይገላግሉና እንዶም። እዋ። ዋይ ኣረ። ሰበይቶ። እሺ ናጽል ኣብዚ ኸዓ እስኪ ከይትነግርዋ እባ ነደይ። ጥራሕ እዛ መጽሓፍ እዚኣ። መጽሓፍ እዚኣ እንታይ ትብላ ኣርእስታ? ከይትነግሮ እባ ነደይ። ንዓኺ ንብጽእና ንስኻ እንደብሽዑ ርኢካ። እንታይ ዓይነት እንታይ ከይትነግርዋ ነደይ ኢልካ ዘረባ? ኣደይ ድኣ ትሪኦ ኣላ እንዲ ህይወተይ። ና ከይትነግሮ እባ ነደይ ኣበይ ኮይና ትሪኦ ኣላ? እቲ ዘለኻ ህይወት ትፈልጦ ድያ ንስኻ ሕጂ ከምዚ ከም ትኾን ተለኻ? ኣብ ላይፍ ከም ዘለኹ ግደይ ትርእየኒ ኣላ ንዓይ። ኦኬ። ኣዴኻ ኣበይ እያ ዘላ? ኤርትራ? ወላስ ኣብዚ? ኣብዚ ዓዲ ኣላ። እንታይ ትብለካ ቁሩብ? ትዛረበኒ ከም ወላዲት መጠን ሕርር ኩንትር ይብል ኣለኹ። በጃኻ እባ ግደፎ ዝወደይ። መጻኢኻ ከጽብቕሲ ቻይና ብመጻኢኻ ይጻወት ስለ ዘሎሲ መጻኢኻ ከጽብቕሲ ግደፎ። እዚ ትገብሮ ዘለኻ ኣብ ቲክቶክ ወዲ ቲክቶክ ሲ ኣየድልየካን እዩ። ንስኻን ስራሕኻን እንዶ ኹን ኣንታ ዳዊት። ንምንታይ ድየ ዳዊት ኢለካ? ሒዝካዮ ዘለኻ ስምን ትገብሮ ዘለኻ ተግባራትን ሲ ሰማይን ምድርን ይኸውን ኣሎ እሞ ኣቋርጽ ትብለኒ። ኣቋርጽ። ወይ ጉድ። እውዚ ኣና ነዛ ጽብቕቲ ቆልዓ ሒዝዋ ጸኒሑ። ኣታ ሓቆም እንድዮም ዳ ሻላ ዓርከይ፣ ሻላ ዓርከይ፣ ሓቆም እንድዮም ዳ ነታ ጽብቕቲ ቆልዓ ሒዝዋ ኣሎ ክብሉኒ ጸኒሖም። ኣታ ነዚኣ ስቕ ኣፍቂረያ ኣነ ሕጂ። በቃ፣ ካብ ስቕ በል፣ ደሓር ስቕ በል፣ ዋ፣ እቲ እዚኣ ስቕ በል፣ ባዕልና ክነረዳደልካ ኢና፣ ስቕ በል፣ ስቕ በል፣ ብላ ስቕ በል፣ ሕጂ። ስቕ ባዕልኻ ፋሕ ኣይተብል። ሲንግል እያ፣ ሕጂ ባዕለይ ከቀናብረካ እዚኣ። ኬፍ ኣለዋ። እሺ፣ ከንፈራ ክጽብቕ። ሰላም በበልካ፣ ከንፈራ ክጽብቕ። ከመይ ቀኒኻ በል፣ ሆይ። ሻላ ዓርከይ፣ ከመይ ቀኒኻ ዝዓርከይ መዓረይ? ናፊቐካ፣ ናፊቐካ ዝዓርከይ መዓረይ። ቤላ፣ እግዚኣብሔር ይመስገን፣ ከመይ ከ? ቤላ፣ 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 ሻላ ዓርከይ። ከመይ ኣብ ቦሶ ዲኻ ይወ? ኣታ ቅብጽ ኢለ እየ ጸኒሓ፣ ኣታ ሰላም እዩ እሞ፣ ቅብጽ ኢለ እየ ስኢነ ተሰዶ። ጸኒሖም ፍናን ፍናን ኢሎምኒ፣ ፍሬንሰር ኮንካን ግን ንዓይ ኣንተ ኣጋጣሚ መጺለይ። እወ፣ ተቓጠብዮ እሞ ሃኒ፣ ሩፍተ። እወ። ኣየት ኢኺ ዘለኺ? ኣየት እያ ዘላ? ኣብ ጥቓ እያ ዘላ። ሕጂ ክመጸኩ ዶ ራይት ገሬ? ከምኡ ኢልኒ በቃ ሻላ ለይቲ ምድሪ ክመጸኪ ዶ ኢልኒ። ይበሃል ድዩ ከምኡ? ዕብድ እዩ። ኣታ ፍናን ቆልዓ ዶኻ? ቆልዓ ዶኻ? ኖርማል ኣሎ እንዲ፣ ጽባሕ ኣሎ እንዲ፣ ጽባሕ ኣሎ እንዲ። ኖርማል ሻት ሰትዩ፣ ጽባሕ ትሰትዩ ሃኒ፣ ሩፍቴ፣ ሩፍቴ። ቸኪሉ፣ ቸኪሉ፣ ብጣዕሚ ቸኪሉ። እሺ፣ ኣብ ገለ ሙድ ኣእትያቶ። ኔቢተይ። ተስኢ እሺ። ጋይስ፣ ከምዚኣ በሊ፣ ፍቅር፣ ከምዚኣ በሊ፣ ከምዚኣ በሊ፣ ከምዚኣ በሊ፣ ከምዚኣ በሊ። ንዓና ኣይትረኣይና፣ ከምዚኣ ኢልክ ክኽፈል እዩ፣ ሲል ከምዚኣ ኢልክ ትኸዲ። ዋ፣ ፍቅር ተደኺመ ግን ይኣኽለኒ ይብለካ እየ። ኖ፣ ኖ፣ ከምኡ ዝበሃል የለን። ኣድዮ ኣይትበል ኣብ ዘለኻ፣ ኣድዮ። ኣቶ ኸምበል ፍቅር ኣተካቲ። ኣቶ ኸምበል። ሓደ። ክልተ። ውረዲ። ሰለስተ። ዓይኒ ሓሳድ ይፈነላ ፍቅር። ዋ፣ ዓይኒ ሓሳድ ይፈነላ። ዓይኒ ኩሎም ኣብዚ ዓይኖም ሓፁ ኣለዉ ብሰበይትኻ፣ እንታ ፋራ፣ ፋራ፣ ፋራ። ኪዲ ጥራይ፣ እዚ ሰብ ምስ ዓይኖም ይሕፀቡ። ኣዕሩኸይ እንድዮም። ሓሙሽተ። እዚ ፋራ እዚ። ክንደይ በፂሐ? ሽዱሽተ። ሓሙሽተ፣ ኪዲ። ሽዱሽተ። እሺ። ሸውዓተ። ጠሪጣ ይብለው፣ ሸሞንተ። ጠሪጣ። 10። ጠሪጥ ግሪ ፍቅር፣ ጠሪጣ ይብለው። ሓደ። ኣይቅፅዓን እየ፣ ፍቅር ኣይቅፅዓን እየ፣ ብሓቂ ዘይቅፅዕ ኣነ። ዋ። ኣይ። ብሓቂ ከዓ ዘይገበርኩ እንዳኾን ምስኪን ኣይቅፅዓን እየ። እሺ፣ እስኪ ፍቕሮም የስምረሎም እዞም ኣሕዋትና። ንቐፅል። ኣብዚ ከዓ ሊድያ መን እያ ሓቂ ንገራ። ቃሊ፣ ስምዐኒ ቤቢዋይ። ሊድያ መን እያ? ደንጊፁ። ሊድያ። መን እያ ሊድያ? መታለሊ እዩ እዚ ቆልዓ። ሊድያ ትበሃል ሰበይቲ ነይራ። ኣቲ ኮሜንት ኣይተንብቢ። እውይ። ሊድያ። ሊድያ ትበሃል ዶ ኣይፈልጥ። ሊድያ ትበሃል ዓባይ ሓፍቲ ከም ዘለኒ ይፈልጥ። ናተይ። Thank you። ካሊእ ሊድያስ ኣይፈልጥን። Thank you። ኣይነገርካንን ኢለ እዩ። ግደፊ ደሓን እየ፣ ዓፅዮ ኣሎ ኮሜንት። እንታይ እዮም ኮይኖም? ኮሜንት ኣይተንብቢ። ሓበሻ፣ ሓበሻ ይፈትሕ እዩ። ኣብቲ ማምና ገና ቦረገ ብዙሕ ክመፃኪ እዩ። ኢለ ጊረክ እኮ። ሳይሞን በዓል ሓዳር እዩ ክመፃኪ እዩ። ሳይሞን ውሽማ ኣላቶ ክመፃኪ እዩ። ሳይሞን ኣፍቃሪት ኣላቶ ክመፃኪ እዩ። ማዕዶ ማዕዶ ተኮይና ናይ ግድን እዩ ዝናእቲ። መን ኮሜንት ዓፅዩ? ሞቢቦይ ኮሜንት ባይ ከፈት። ተንብብዮም ደለ? ሕደጉ፣ ሕደጉ፣ ይፋቐሩ፣ እንታይ እዮም ገይሮምኹም? እሺ። ሬጌን ቀይዲ በተኽ። መርሓባ፣ ሰላም ሳሚ። ከመይ ከ? ቤላ፣ እግዚኣብሔር ይመስገን። እንታይ ደኣ ዝያዳ እታ ጓል ትኽፈትዋ? ተተይ፣ ተተይ፣ ተተይ። እዚ ዘላለኹኻ ብቐዳይ ዝክሮ እንዲኻ? ዝያዳ ተዘለለኻኒ። ደሕና እዩ። ስጋብ ሕጂ ፍቕሪ ትልምን ኣለኻ? መን ለሚኑ? መን ለሚኑ ኢልካ? ፈሊጠካ እየ ሳሚ ሓወይ ዳ። ስምዒ እንዶ። ወይ ጎይታ ወይ። እታ ብሽማ፣ ብሽማ። ጎይታ ወይ ተባሂልና ና ሳሚ ንዓና ተጸጊዕካ ሕጂ። ኣይ ሸላ። እሺ፣ ኣብዚ ኸኣ እስኪ ናይ ሚላ ሓውና ቪድዮ ኣሎ ርኢና ንመለስ ኣሕዋት። ሕሉፍ ሕሉፍ እዩ። ናይ ጽባሕ ግን ሎሚ እያ ትጅምር። ሶ፣ ሎሚ እንድሕር ተሓጒስካ፣ ሎሚ ተስፋ እንድሕር ጌርካ፣ ንጽባሕ ክትረክባ ኢኻ። ያ። ኩላትና ማለት እዩ። ሕሉፍ ሕሉፍ እዩ። ሕሉፍ ረሲዕና ናይ ጽባሕ ንሕሰብ። ናይ ጽባሕ ንሓስብ ተኾይንና ከኣ ኣብ ሎሚ ንምርኮስ ኣለና። ሎማዓንቲ ኣነ ንነብሰይ እንተዘይሐጒሰያ፣ ጽባሕ ከሐጉሳ ኢለ ክሓስብ ኣይክእልን እየ። ምኽንያቱ ሎሚ እንተተሓጒሰ ግን ናይ ጽባሕ ሓጎስ ክረኣየኒ ይኽእል እዩ። ሶ ኣሕዋተይ ብምልእኹም ማለት እዩ። I love you so much። ኣነ ናይ ብሓቂ ፓወር ሂብኩም እዮም። ኮንፊደንስ ኣጥሪኹምኒ፣ ፍቕርኹም ኣርኢኹምኒ። በቃ። ሶ ሕሉፍ ሕሉፍ ስለ ዝኾነ ከዓ ሕሉፈይ ጉሒፍኩም፣ ከም ብሓድሽ ጀዲድ ጌርኩም ተቐቢልኩምኒ። ኩልኩም ሓባቦ፣ ሓባቦ። ኣዝዩ ተሪር ዓቐብ እየ ሓኺረ። ኣነ ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ ማለት። ወዲ ሰብ ግን ተስፋ ክቆርፅ የብሉን። ከምዚ ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እስኪ ኣሕዋት ናይ ዳዊት ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልይኩም ሓሳብኩም ኣብ ቦታ ኮመንት እናገለጽኩም። Breaking news, a lot of the Payne was arrested on 11/14 by Lauderdale Lakes Police Department. Clause 3. Here is an additional book. Clause 3. Please state on this case ናይ ሎማንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።